ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 29 ሕዳር 2021 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ሱዳን ሰራዊት ኢትዮጵያ ብዝኸፈቶ መጥቃዕቲ ሽዱሽተ ወተሃደራት ከም ዝተቐትልዋ ገሊጻ። ኣብ ኢትዮጵያ ከንቲባ ናይታ ደበና ኲናት ኣንጸላልዩ ዘሎ ከተማ ደብረ ብርሃን ምስ ህወሓት ርክብ ኣለካ ብዝብል ጥርጣረ ከም ዝተኣስረ ተሓቢሩ። ጃፓን ድሕነት ኣብ ኢትዮጵያ ናይ ዝርከቡ ዜጋታታ ንምውሓስ ፍሉይ ኣሃዱ ሰራዊት ናብ ጅቡቲ ልኢኻ። ሬድዮ ኤረና። ዕለታዊ ዜና። ሰራዊት ኢትዮጵያ ብቐዳም 27 ሕዳር ኣብ ከባቢ ዶብ ብዝኸፈቶ ሃንደበታዊ መጥቃዕቲ ሽዱሽተ ወተሃደራት ሱዳን ከም ዝተቐትሉ መንግስቲ ሱዳን ገሊጹ። ኣብ ከባቢ ኣልፋሽጋ ምህርቲ ኣብ ዝሕፈሰሉ ወቕቲ ኣብ ሓለዋ ኣብ ዝነበረ ሰራዊትና ካብ ወገን ኢትዮጵያ መጥቃዕቲ ተፈኒሉ ዝበለ መግለጺ ሰራዊት ሱዳን፣ ዕላማ እቲ መጥቃዕቲ ቶኽታኽን ናይ እቶት ወቕቲ ንምዝራግን እዩ ክብል ወቒሱ። ኣብቲ መጥቃዕቲ ካብ ወገን ሱዳን ሽዱሽተ ወተሃደራት እኳ እንተተቐትሉ፣ ሓያሎ ድማ እንተቖሰሉን፣ ሰራዊት ሱዳን ጸረ መጥቃዕቲ ብምክያድ ኣብ ሰብን ንብረትን ከቢድ ጉድኣት ኣውሪዱ፣ ንሰራዊትን ምልሻታትን ኢትዮጵያ ናብቲ ዝመጹሉ ቦታ ከም ዝመለሶም እቲ መግለጺ ብተወሳኺ ሓቢሩ። ኣብ 6 ሕዳር 2020 ኣብ ደቡብ ሱዳን ኢትዮጵያን ኣብ ዝተኻየደ መጥቃዕቲ፣ ሰራዊት ሱዳን ንዝበዝሐ እቲ ንሓያሎ ዓመታት ኣብ ትሕቲ ኢትዮጵያ ጸኒሑ ዝበሎ ከባቢታት ዞባ ኣልፋሽጋ ኣብ ትሕቲ ቁጽጽሩ ከም ዘእተወ ይግለጽ። እቲ ናይ ዶብ ግጭት እናዓረገ ምስ መጸ፣ ክልቲኦም ወገናት ናብ ዘተን ሽምግልናን ንኽቐርቡ ዝተኻየደ ጻውዒት ዛጊት ክዕወት ኣይከኣለን። ኢትዮጵያ ናብ ዘተን ሽምግልናን ክትቀርብ እንተኾይና፣ ሰራዊት ሱዳን ናብቲ ቅድሚ 6 ሕዳር 2020 ዝነበሮ ከባቢታት ክስሕብ ኣለዎ ዝብል ቅድመ ኩነት ኣቐሚጣ ኣላ። ሱዳን ብወገና፣ ሰራዊታ ተቖጻጺርዎ ዘሎ ከባቢታት ንሓያሎ ዓመታት ብኢትዮጵያ ተጎቢጡ ዝጸንሐ ሉዓላዊ ግዝኣታ ምዃኑ ብምጥቃስ ከም ዘይትስሕብ ኣነጺራ። ኲናት ትግራይ ናብ ከባቢ ሰሜን ሸዋ ኣስፋሕፊሕሉ፣ ናብ ከባቢ ከተማ ደብረ ብርሃን ተጸጊዕሉ ብዘሎ እዋን፣ መንግስቲ ኢትዮጵያ ንከንቲባ እታ ከተማ ኣቶ ደስታ ኣንዳርጌ ምስ ህወሓት ርክብ ኣለካ ብዝብል ጥርጣረ ኣብ ሳልስቲ እዚ ከም ዝኣሰረ ማዕከናት ዜና ካብ ኣዲስ ኣበባ ኣቃሊሐን። እቲ መንግስቲ ኣቐዲሙ እውን ንኣዛዚ ፖሊስ እታ ከተማ ኮማንደር ታየ ሃብተጊዮርጊስ ኣብ ዝሓለፈ ሰሙን ብተመሳሳሊ ክሲ ከም ዝኣሰሮ ይዝከር። ሓይልታት ትግራይ ነታ ካብ ኣዲስ ኣበባ ኣስታት 130 ኪሎ ሜተር ንሰሜን ርሒቓ እትርከብ ደብረ ብርሃን ንምቁጽጻር መጥቃዕቲ ክፍንዉ ተኽእሎ ከም ዘሎ ኣብ ዝግለጸሉ ዘሎ እዋን፣ እታ ከተማ ኣብ ከቢድ ወጥርን ሸበድበድን ከም እትርከብ ናይ ዓይኒ መሰኻክር ይገልጹ። መንግስቲ ንኹሉ እቲ ናብታ ከተማ ዘእቱ መንገድታት ብምዕጻው፣ ህዝቢ ናብ ኣዲስ ኣበባ ከይሃድም ሕንፍሽፍሽ ከይፍጠርን ነበርታ ብምውዳብ ይሰርሕ እኳ እንተሎ፣ ነታ ከተማ ብምርሕራሕ ብዝተፈላለየ መንገድታት ናብ ኣዲስ ኣበባ ናይ ዝሃድም ዘሎ ህዝቢ ቁጽሪ እናዛየደ ይመጽእ ከም ዘሎ እዩ ዝሕበር። ሓይልታት ትግራይ መጥቃዕትታቶም ብምሕያል ንከባቢ ደብረ ሲና ብምቁጽጻር ናብ ደብረ ብርሃን ክግስግሱ ከም ዝኽእሉ ይግለጽ እኳ እንተሎ፣ ሰራዊት መንግስቲ ኢትዮጵያ ብወገኑ ብወገን ክልል ዓፈር ብዝኸፈቶ መጥቃዕቲ ኣብ ትሕቶም ሓይልታት ንዝነበረ ከባቢታት ከም ዘምለሰ ኣፍሊጡ። እቲ ሰራዊት ምስ ፍሉይ ሓይሊ ዓፈር ብምውህሃድ ኣብ ዘካይዶ ዘሎ መጥቃዕቲ፣ ኣብ ዶብ ክልል ኣምሓራን ዓፈርን ንእትርከብ ኣገዳሲት ከተማ ጭፍራ ካብ ሓይልታት ትግራይ ብምምንዛዕ ኣብ ትሕቲ ቁጽጽሩ ከም ዘእተዋ እዩ ጠቒሱ። ኣብ ኲናት ትግራይ ተሸይማ እትርከብ ኢትዮጵያ፣ ልዕሊ 13 ሚልዮን ህዝቢ ተጸባይ ረድኤት ኮይኑ ይርከብ። ጃፓን ኣብ ኢትዮጵያ ከጋጥም ካብ ዝኽእል ሓደገኛ ኩነታት ድሕነት ዜጋታታ ንምውሓስ ፍሉይ ኣሃዱ ሰራዊት ናብ ጅቡቲ ከም ዝለኣኸት ኣፍሊጣ። ሚኒስትሪ ጉዳያት ወጻኢ ጃፓን፣ ኢትዮጵያ ኣብዚ እዋንዚ ኣብ ደረጃ ዝለዓለ ሓደጋ ዘለወንን ዘይውሑሳትን ሃገራት ኣብ ዝብል መደምደምታ ስለ ዝበጽሐ፣ ኩሎም ዜጋታቱ ብህጹጽ ክወጹ ከም ዝጸውዐ እውን ማዕከን ዜና ጃፓን ታይምስ ኣቃሊሑ። ኣብ ርእሲ እዚ፣ ሚኒስተራት ጉዳያት ወጻእን ሃገራዊ ድሕነትን ጸጥታን ብ26 ሕዳር ምስ ቀዳማይ ሚኒስተር ጃፓን ድሕሪ ዘካየድዎ ኣኼባ፣ ኣብ ኢትዮጵያ ከጋጥም ንዝኽእል ሓደጋ፣ ጃፓን ንዜጋታታ ብህጹጽ ንምውጻእ ሰራዊት ናብ ጅቡቲ ክትልእኽ ከም ዝወሰነት እቲ ማዕከናት ዜና ገሊጹ። ኣቐዲመን እውን ኣሜሪካን ፈረንሳን ኣብ ኢትዮጵያ ንዝርከቡ ዜጋታተን ብህጹጽ ንምውጻእ ኣብ ዝድለየሉ እዋን፣ ኣብ ጅቡቲ ብዝርከብ ሓይልታተን ምድላዋት ከም ዝገበራ በብወገነን ሓቢረን እየን። ኩነታት ኢትዮጵያ ካብ ዕለት ናብ ዕለት ኣሻቓሊ እናኾነ ይመጽእ ስለ ዘሎ፣ ሓያሎ ሃገራት ዜጋታተን ካብቲ ሃገር ብዝቐልጠፈ ክወጹ ተደጋጋሚ ጻውዒት የካይዳ ኣለዋ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ወይኒ ሱሌማን እየ። ናይ ሎሚ ትሕዝቶ መደብ ጨና ኣዳም ድሕሪ እዛ ሙዚቃ ክቐርብ እዩ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። 5 ዓመታት ይገብር ኣብዛ ዝነብረላ ከተማ እትቕመጥ ካብ ጀርመናዊ ኣቦን ኢትዮጵያዊት ኣደን እተወልደት ፈላጢተይ ሻሂ ክንሰቲ ብዝገበረትለይ ዕድመ፣ ድሕሪ ስራሕ ኣብ ቦታ ቆጸራ ንራኸብ እሞ፣ ቅድሚ ናብቲ ክንከዶ ዝመደብናዮ ካፌቴርያ ኣብ ሓደ ቤተ መጻሕፍቲ ተኣሊና ንመጽናዕታዊ ጽሑፍ ናይ ትምህርታ ከገልግላ ንዝመደበቶ መጽሓፍ ክትዕድግ ትውከሰኒ። ተሰማሚዕና ናብቲ ቤተ መጻሕፍቲ እናኸድና፣ ከምቲ ኩሉ ግዜ እንገብሮ ናይ ተራኺብካ ምዕላል ናፍቖት ዝፈጠሮ ካብ ዛዕባ ናብ ዛዕባ እናነጠርና፣ ጸኒሕና እውን ደሃይ ስድራን ፈለጥትናን እናተሓታተትና፣ ነገር ኣዋልድ እውን ሰሓቕን ወኻዕታን ሓዋዊስና፣ ቅልጥፍ ቅልጥፍ እናበልና ኣብ ኣፈፌት እቲ ቤተ መጻሕፍቲ በጻሕና። ኣቲና። ዓዲጋ ክሳብ እትምለስ ኣነ ናብቲ ናይ እንግሊዝኛ መጻሕፍቲ ዝርከቦ ኩርናዕ ክጽበያ ተረዳዲእና ተፈላለና። ኣብ ጥቓይ ክትበጽሕ እንከላ፣ ባይ ዘ ወይ፣ እታ ኣንቢበ ወረቐት ከቕርበላ ዝሓሰብክዋ መጽሓፍ ናይ መን ምዃና ከዕልለኪ ክብል ካብ ዘረባ ናብ ዘረባ ክንነጥር ከይተረድኣና ኣብዚ በጺሕና። ብምባል ከይተዛረበት ነታ መጽሓፍ ባዕለይ ክሪኣ ኢላ ግዲ ኮይና ኣቐበለትኒ። ብዛዕባ እዚ ጅግና እዚ ክጽሕፍን ታሪኹ ከላልን ናይ ኩሉ ግዜ ባህገይ እዩ ነይሩ ክትብለንን ስእሊ ሃይለ ስላሴ ናይ ኢትዮጵያ ኣብ ቅድመይ ክግተርን ሓደ ኾነ። ሰንቢደ። ፍጹም ሰንቢደ። ሃይለ ስላሴ? ሃይለ ስላሴ ናይ ኢትዮጵያ ድያ ጅግና ዝበለት? እንታይ? ወይለከ። ዋ። ጅግና? ቀታሊ ዶ? ዓማጺ ዶ? ዋ። ኣብ ኣእምሮይ ዝተፈጥረ ነውጺ እዩ። ድንግርግርን ጽልግልግን ክሳብ ዝብለኒ ገበረኒ። እታ ኣሕሊፈ ዝፈትዋ፣ ካብ ስድራይን ፍትዋት መሓዙተይን ከም ዘይረሓቕኩ ከም ዝስምዓኒ ዝገበረት፣ ዳርጋ ኣብ መብዛሕትኡ ንጥፈታትናን ናይ ትርፊ ግዜ ዕዮታትናን ብዙሕ ሓደ ዓይነት ባህግን ዘራኽብን ዝረኣኹላ ሰብ፣ ንሃይለ ስላሴ ጅግና ስለ ዝበለቶ ጥራይ ምእማኑ ክሳብ ዝኸብደኒ ጋገኽዋ። ናይ ብሓቂ ኸኣ ፈራሕኩ። ሃይለ ስላሰን ታሪኽ ሃይለ ስላሰን ንዓኣ እንታይ እዩ ዝብል ሕቶ መጺኡ፣ ካብ ዘየድሊ ፍርድን ታህዋኽ ዝመልኦ ርእይቶን ናብ ልበይ እንተዘይመልሰኒ፣ ናይ ብልብኺ ዲኺ? እዚ ቀታሊ ኣዴታትን ቆልዑትን ዘማቲ ዘይናቱ መሬትን ርስትን፣ እዚ ቀያሪ ታሪኽና፣ እዚ ምንጪ ኩሉ መሪር ጉዕዞና እናበልኩ ደው ዘብለኒ ኣይምረኸብኩን። ሓቂ ይሓይሽ፣ ሎሚ ሎሚ ይሓይሽ እምበር፣ ብዛዕባ እቲ ከቢድ ዋጋ ዝኸፈልናሉ ናይ ሃገር ኣርእስቲ፣ ኤርትራውያን ተጻዋርነት ከም ዝጎድለናን ብህድኣት ክንዛረብ እውን ዓቕሚ ከም ዝሓጽረናን ካብ ነብሰየ ዝርድኦ ነይረ። ቀራቢተይ ነቲ ኣብ ኢደይ በጺሑ ዝነበረ ብቕድሚትን ብድሕሪትን ስእሊ ሃጸይ ሃይለ ስላሴ ዝዞሮ መጽሓፍ ብጽያኔ ካብ ብዕማኹ ብኽልተ ጻብዕተይ ከንጠልጥሎ ምስ ረኣየት፣ ታሪኹ ትፈልጥዮ ኢኺ ምሽ? ኢትዮጵያ ካብ ዝረኣየቶም በላሕቲ ሰባት ሓደ እዩ። ኢትዮጵያ ኣብ ዓለም ሒዛቶ ዘላ ደረጃ ክህሉ ዝገበረ ሰብ እዩ። ቀጸለት። ዓጸቐኒ። ዘረባኣ ፍጹም ዓጸቐኒ። 172 ግዳያት 1967 ሃዘሞ፣ 50 ኣቑርደት፣ 60 ዒላ በርዕድ፣ 1970 120 ኣብ በሴክድራ፣ ልዕሊ 800 ኣብ ዖና፣ 1974 170 ካልኦት ኣብ ኡም ሓጀር፣ 45 ኣስመራ፣ 1971 70 ኣብ ከረን። ቁንጣሮ ካብቲ ብዙሕ ጃምላዊ ቅትለት ቆልዓ ሰበይትን ገባርን ኣሰር ሃይለ ስላሴ ኣብ ዓድታትን ከተማታትን ኤርትራ እዩ። ንታሪኽን ዓቕለይን ዝፈታተን ህሞት ከኣ ነበረ። ብዛዕባ ሃይለ ስላሴ ዝብል ኣብ ቃናይ ዝንበብ ናይ ስንባደን ፍንፋነን ስምዒት ከይገደፈኒ፣ ገና እቲ ናታ ርእየት፣ እቲ ናታ ዛዕባን ዛንታን ምስማዕ መረጽኩ። ኣይኣምነክን እየ። ብዛዕባኡ ኣይትፈልጥን ኢኺ? ኣየንበብክን? እዚ ኩሉ መጻሕፍቲ እናፈተኺ? ሓሻካ፣ ብዘይካታ መበቆል ዓዲ ኣዲኣ ዝኾነት ኢትዮጵያን ንታሪኻ ዘመጉስ ተረታትን፣ ንዞባናን ንሃገር ኢትዮጵያን ንጎረቤታ ኤርትራን ዘለዋ ፍልጠት ድሩት ምዃኑ ተረዲኤ፣ በቲ ሓደ ወገን እውን ነቲ ሃይለ ስላሴ ንኢትዮጵያን ኢትዮጵያውያንን ዝኾኖን ኢትዮጵያውያን ንዕኡ ዝርእይሉ መለክዕን ንምስማዕ፣ ንዕላል እውን ምቹእ ሃዋሁ ንምፍጣር፣ ብዛዕባ ሃይለ ስላሴ ደኣ መሊኡ እየ ዝፈልጥ። ነቲ ከተቕርብዮ መዲብክዮ ዘለኺ ፕረዘንቴሽን ክሳብ ተቋርጽዮ ዝገብር ዛንታታት እምበር። ኤርትራዊት እኮ እየ። ግን እስከ ንስኺ ኣላልይኒ። ናትኪ ክሰምዕ መጀመርያ። ናይ ብሓቂ። ብኽፉት ልቢ ንስኺ ክትነግርና ክሰምዕ ተዳልየ ኣለኹ። በልክዋ። እወታዊ ሸነኽ ሃይለ ስላሰን ንኢትዮጵያ ዝገበሮ ረብሓን ዘርዚራ ኣዕለለትኒ። ሓቂ ይሓይሽ፣ ምስቲ ኣብ ወጻኢ ምዕባያን ፍርቂ ጎና እውን ምስዚ ምዕራባዊ ዓለም ዘራኽብ መሰረት ምህላዋን፣ እቲ ብዛዕባ ኢትዮጵያዊ መበቆላ ዘለዋ ስምዒትን ዛንታታትን ካብ ንሓቂ ንጽውጽዋይ ዝቐርብ እዩ። ግን ከኣ ደስ ዝብለካ፣ ናይ ወለዶኻ ንምንዳይን ብኡ ምሕባንን ነገር እትርእየሉ ንጹህ ስምዒት እዩ። ብዙሕ ታሪኻዊ ጭብጥታትን ሓቅታትን ዝጎደሎ እዩ ግን። እቲ ሃይለ ስላሴ ንኤርትራውያን መን እዩ ዝብል ምስ ኣዕለልና፣ ነቲ ዛንታታት ምክፋለይ ኣመስጊና፣ ኣነ ድማ ንመበቆል ዓዳ ማለት ኣፍሪቃዊ ዘርኣ ዘለዋ ክብርን ብዛዕባኡ ወረቐት ከተቕርብ ምሕላናን መጽናዕታዊ ወረቐት ከተቕርብ ምሕላናን ኣድኒቐ፣ ኣብ ካልእ እዋን ኣስፊሓ ንታሪኽ ሃይለ ስላሴ ከተንብቦ፣ ኣነ ድማ ነቲ ብወገን ኤርትራ ዘዕበየኒ ዛንታታት፣ ሰነዳት፣ መጻሕፍትን ታሪኽን ሃይለ ስላሴ፣ በቲ ካልእ ወገን እውን ካልእ ሰነዳዊ ሓቂ ተወኪሴ ኣሀብቲመ፣ ክልቲኡ ሓበሬታን ስእልን ክህልወኒ ተረዳዳእና። ድሕሪ ርክብና፣ ንምሳይ ዝዓበዩ ገለ ቀረብተይ ኤርትራውያን ብዛዕባ እቲ ፍጻሜ ኣብ ዘዕለልኩሉ፣ ሓንቲ መሓዛይ፣ "ዘይተዋርድያ" ክትብለኒ እንከላ፣ ሓደ ካልእ ድማ፣ "እንታይ ታሪኽ ደለዎ ሰብኣይ ኮይኑ ደኣ ብዛዕባ ሃይለ ስላሴ ትኾርዕ? ጽንሕ ኢልክስ ምስ ስድራ ቤት ሂትለር ተመሲሐ ክትብልኒ ኢኺ" ኢሉ ጨሪቑለይ። ካልእ እውን፣ ነዞም ስላሴ እናበሉ ከም ጣኦት ዘምልኽዎ ራስታፋሬ፣ እቲ ክዝርዘር ራስ ተፈሪ ዝመጸውዒኦም ጀማይካውያንን ሎሚ ኣብ መላእ ዓለም ዝርከቡ ተኸተልቲ ቅዲ ህይወት፣ ፖለቲካውን ሃይማኖታውን ምንቅስቓስ ራስታፋሬ ካብ ስም ሃይለ ስላሴ እተበገሰን ንዕኡ ዘለዎም ኣምልኾ ዝመጽእን ታሪኽ ብምዃኑ፣ ክጻወሮ ከም ዝሽገር፣ ንሃጸይ ሃይለ ስላሴ መሰረት ዝገበረ ኣካውንኦም ከም ዘሰንብዶ ኣዕሊሉኒ። እቲ መወዳእታ እተረዳእክዎ ግን፣ ኣብዛ ዝተፈላለየ ኣረዳድኣን ስነ ኣእምሮኣዊ ህንጸትን ብዘለዎም ኣህዛብ ዝመልአት ዓለምና፣ ምጽውዋርን ሕድሕድ ክብረትን ዝህሉ፣ ካብታ ዓፍራኻ ወጺእካ ሓሳብን ርድኢትን ካልኦት ክትሰምዕ ትብዓት ምህላውን ክፉት ምዃንን ምዃኑ እዩ። ወላ እቲ ንስኻ ዘይትኣምነሉ ብኽብረትን ህድኣትን ምስማዕን ሞጎትካ ብተመሳሳሊ ክቡር ኣገባብ ምቕራብ ድማ። ምስ እምነትካ ንዘይሰማምዑን መንገዲ እቲ ተምልኾ ኣምላኽ ዘየኽብሩን ንፈጣሪ እቲ ፈጣሪኦም ዘሪኻ ከተጥፍኦም ክትጎድኦም ምሕሳብ። ንስኻ ጸላእየይ እትብሎ ዝፈታዊኦም፣ ንስኻ ሓራድየይ እትብሎ ዝጅግንኦም፣ እዚ ማለት ንዝገበሮ ገበን ሸለል ትብለሎም ማለት ዘይኮነ፣ ብሕጊ ክትሓቶ ምሕሳብ። ንስኻ እትቕልሎ ትርጉም ዝፈጥረሎም፣ ንስኻ ዘይረኣኻዮ ርእየት ዘለዎም፣ ንስኻ ዘይትፈትዎ ዘፍትወሎም፣ ብዙሓት ካልኦት ዝሓቖፈት እያ ምድሪ። ምስዚኣቶም ንምንባር ድማ ኩሉ ግዜ ብጎነጽ ክኸውን የብሉን። ኩሉ ግዜ ብምጥፍኦም ጥራይ ኣይሰምርን። ብምብድሆም፣ ብምፍቃሮም፣ ርእይቶኻ፣ ቃንዛኻን ስምዒትካን ክርእዩ ብምግባሮም ጥራይ እዩ ክውን ዝኸውን። ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ተኸታተልቲ፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ንሎሚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና።